سر وينستون تشرشل لسلام زبره طواف قداماي كفال We are in the preliminary stage of one of the greatest battles in history. I have nothing to offer but blood, toil, tears, and sweat. أبزا مري بزحات ترأي محالفهم ود سب سمونا ولدتات كم محلالف قدلو وابقص التاريخ كصحف وترو مس سعريو كابتوم ألاف بزا مرس تمالالسو دك سبات سموم أمنا قوليحو كاولدو ناولدو صوام كنقر زبقعو جن وحداتيم أبتس ألام ساعات نبرت أنا أبرهان كم ترئي زأمنا سب نبرا أبت عالم رئاتو بزيت فلت هموت كنا زحلفت الوقتي اتمسائي انت تود سب زي كونس زحاشه هيوت مخانو زأمنه سب نبره عدكو أأمريو سعبي مسارا خناتو ملحسن برحن إياتهم جنرال أي نبرن وتهدر كوينو زنا أي كبرن إذا قلو نتوم زعبي وتهدراوين أززتي انك سعر نسوس كأداماي مينستر ترايدا نبره أساقاري نايتس ألمات هموت كأداماي مينستر بريطانيا سر وينستون تشرشل أمنايلوم مدب قصة التاريخ مساخم كوينة وعلو خذكر أنكي دا أدخو وقع خباي مسمع كاباكم زقاب زكم أدالو نقراب النايز مدب أسمرهم هايدي سناي مكتال زي دمت راديو إيرانايو سر وينستون تشرشل أب 30 حدار 1874 كم مسفناوين بيتسب بريطانيا تولده أبو لورد راندالف هنري سبنسر تشرشل حيال بوليتيكيان سالساي ولد نايتوم شابعي رأسي مالبران نبرو اتازيا ملكعኛ منبرا زنقرلا ودادي تشرشل جن جروم أمريكاويت كوينا أبا بعداقاتات بركي نيويورك زنطفو بعال صقايم እዞም ህፃምንቲ ንዝረአዮም ኩሉ ዘቕንኡ ፍጹማት ይመስሉ እኳ እንተነበሩ ግዳ ሓቅስ ኣብ በበይንቤት ዝነብሩን ዝተፈላለየ ህይወት ዝመርሑን ሰብ ሓዳር ነበሩ። ንእሽተይ ቸርችል ኣብ ዝበለጹ ኣብያተ ትምህርትታት ክመሃር ኩሉ ተማሊኡሉ ክዓብን እኳ እንተኻእለ ብሰንኪ እዚ ናይ ስድርኡ ህይወት ግን ካብ ወለዲ ዝግባእ ፍቕርን ሓልዮቱን ተነፊግዎ ይዓብዩ። ኣቦኡን ኣዲኡን ድማ ክሳብ መወዳእታ ህይወቱ ብውሉዶም ብዙሕ ዘይግደሱን ካብኡ ዝረሓቑን ነበሩ። ህፃን ዊንስተን ዕድል ክገብር ግን ኣብ ህይወቱ ክንደ ኣቦን ኣደን ኮይኑ ዝኣልዮ ሰብ ኣይሰኣነን። ነቲ ካብ ወለዱ ዝሰኣኖ ፍቕርን ሓልዮቱን ዘስነቐቶ ድማ ሞግዚቱ ኤልዛቤት ኤቨርስ ነበረት። ቸርችል ውም ኢሉ ይፅዋዓ ዝነበረ እዚ ድማ ገና ኣፍ ክኸፍት እንከሎ ወመን ወይ ኣንቲ ሰበይቲ ኢሉ ክፅዋዕ ፈተነ እሞ ነገር ህፃን ወም ኢሉ ኣድመፀ። ብኡ ቀፂሉ ድማ ክሳብ ዕለተ ሕልፈታ ብሕንቃቐ ንምፅዋዕ ተጠቀመሉ። ንሳ ወዲ ሓደ ወርሒ ህፃን እንከሎ ትሒዛ ምስ ሓብሓበቶ ክሳብ ዕለተ ሕልፈታ ከመደን ናይ ቀረባ መማኽርቱን ኮይና ቐጸለት። ቸርችል ኣብ እዋን ሞታ ከም ዝበለ ኣብዚ ዝሓለፈ 20 ዓመታት ናይ ዕድመይ እታ ዝበለጸትን ዝቐረበትን መሓዛያ ነይራ። ደጊመ ድማ ከምኣ ዝኣመሰለት ብፀይቲ ኣይክረክብኒ። ዊንስተን ወዲ 7 ዓመት ምስ ኮነ
ኣብ ከተማ ኣሰንት ናብ ዝርከብ ቤት ትምህርቲ ቅዱስ ጊዮርጊስ ተላከ። ኣብቲ ግዜቲ እቶም ደቂ ኸበርቴ ናብ ሓዳር ቤት ትምህርቲ ተላኢኾም ክመሃሩ ልሙድ ነይሩ። እንተኾነ ወለድን ደቆም ክሳብ ልዳት ቤት ትምህርቲ ከፋንዎም ከለዉ ወላዲት ቸርችል ግን ክሳብ ናይ በድንግተን እንዳ ባቡር ጥራይ ኣብፂሓ እቲ ህፃን ንበይኑ ንኽጓዓዝ ገደፈቶ። እዚ መስሓቕ ሰብ ገበሮ። ኣብታ ሓድሽ ቤት ትምህርቲ እውን ካብኡ ዝሓይሽ ዕጫ ይገጠሞን። እቲ ተቖጻጻሪ ስነ ስርዓት ናይቲ ቤት ትምህርቲ ብቐጻሊ ከቐጥቅጦን ከሰራጢዮን መምሃርቱ ድማ ካሃርሞን ከጋፍዕዎን ይውዕሉ ነበሩ። እቲ ምቕጥቃጥ እናበዝሐ ኸደ። ወለዱ ልማኑ ናይ መግዚቱ ምስ ሰምዑን ብምቕጥቃጥ ዝሰንበረ ሰውነት ውሉዶም ምስ ረኣዩን ካብቲ ቤት ትምህርቲ ኣውፂኦም ናብ ካልእ ቤት ትምህርቲ ክሰድዎ ፈቐዱ። በዚ ድማ ዊንስተን ኣብ 1882 ናብ ቤት ትምህርቲ ብራይቶን ተላእከ። እንተኾነ ካብቲ ምቕጥቃጥ ዳኣ ዓሪፉ እምበር ካብቲ ዝጸልኦ ኣገባባት ትምህርትስ ኣይተገላገለን። ዊንስቶን ነቲ ዝነበረ ስርዓተ ትምህርቲ ኣዝዩ ጸልኦ ነበረ። በዚ ድማ ኣብ ቤት ትምህርቲ ህውከተኛ ኾነ። ውፅኢቱ ትሑት ንምዝራብ ድማ ዝጽገም ነበረ እሞ ሕጂ እውን ኣደዳ ምንሻው ካብ ምዃን ኣይተገላገለን። ኣብ 1888 ዊንስቶን ኣዝዩ ትሑት ነጥቢ ሒዙ ትምህርቱ ንምቕጻል ናብ ቤት ትምህርቲ ሃረው ኣቕንዐ። ኣብ ክፍሉ ዝተሓተ ደረጃ ዘመዝግብ ተምሃራይ እኳ እንተነበረ ኣብቶም ዝምስጥዎ ዓይነታት ትምህርቲ ብፍላይ ድማ ኢንግሊሽን ታሪኽን ብሉጽ ነበረ። ካብዚ ብተወሳኺ ኣብ ጸወታ ፈንሲን ማለት ቀጢን ሴፍ መሰል ካራ ሒዝካ ዝግበር ስፖርቱን ንፉዕ ኮነ። ካብ መንፋዓት ሓሊፉ ናብ ቤት ትምህርቲ ቻምፒዮን ብምዃን እውን ተሸለመ። እዞም ነገራት ግን ነቲ ቤት ትምህርቲ ካብ ምጽልኡ ኣየጋላገልዎን። ዊንስተን ነቲ ናይ ሽዑ እዋናት ብኸምዚ ይገልጾ። ብሓፈሻ እቶም ዓመታት እዚኣቶም ንዓይ ዘይሰማምዑ ጥራይ ዘይኮኑ እቶም ዝመኾኑን ዘይሕጉሳትን ዘመናት ህይወተይ ነበሩ ብምባል ዝክሮም። ቸርችል ኣብ 18 ዓመቱ ካብ ደልድል ጸዲፉ ኣብ ኣፈፌት ሞት በጺሑ ነበረ። ብሰንኪታ ሓደጋ ን3 መዓልታት ኣብ ኮማ ክኣትን ከሎ ኩሊቱ እውን ተሃስየ። ን3 ኣዋርሕ ድማ ኣብ ዓራት ደቀሰ። እቲ ሓደጋ ዘጋጠመ ምስ ወዲ 14 ዓመት ቤተሰቡን ወዲ 12 ዓመት ሓዉ ጃክን ኣጓያይ እናተጻወቱ ዘጋጠመ ነበረ። ቸርችል ኣብ 1913 ናብ ጸሓፉ መዘክሩ ነቲ ፍጻመ ከምዚ ይዝክሮ። ኣብቲ መራድ ድልድል ብሓደ ሸነኽ ሓዉ ብኻልእ ሸነኽ ወዲ ሓብኡ ኮይኖም ክሕዝዎ ምስ ቀረቡ ኣብ ክንዲ ዝተሓዝ በቲ ድልድል ዘሊሉ ከምልጥ ወሰነ። እንተኾነ ብራኸቲ ድልድል ብጌጋ ስለ ዝገምገሞ ካብ ልዑል ቦታ ሓነግ ኢሉ ናብ ባይታ ጸደፈ። ግዳ ሓቂ እዚ ንኣብነት ዳኣምፂናዮ እምበር ቸርችል ሙሉእ ዕድሚኡ ካብ ሓደጋ ዓሪፉ ይፍልጥን። ሓደ እዋን ምብራር ነፋሪት እናተላመደ ካብ ሰማይ ወደቐ። ካልእ እዋን ናብ ቀላይ ተሓለ። ብዙሕ ግዜ ካብ ፈረስ ወደቐ። ሕሉፍ ሓሊፉ ኣብ ኒውዮርክ እናተዛወረ ብመኪና ተዘብጠ። ወተሃደራዊ ኣገልግሎትን ጋዜጠኛ ዓውዲ ውግእን ብሰንኪ ኣብ ቤት ትምህርቱ ዘመዝገቦ ትሑት ውፅኢት ሞያዊ ህይወቱ ክቕጽለሉ ዝኽእል እንኩዕ ዕድል ኣብ ውትድርና ነበረ። ናብ ወተሃደራዊ ኮሌጅ ሳንድስብራስ ንምእታው ኣብ ዝገበሮ ፈተና እውን እንተኾነ 3 ግዜ ተረፈ። ቸርችል ብፍላይ ነቲ ናይ ላቲን ፈተና ክዝክሮ እንከሎ ስሙን ተራ ቁጽሩን ጥራይ ብምጽሓፍ ነቲ ናይ ፈተና ወረቐት ከይመለሰ ከም ዝሓለፈ ይዝክር። ኣቦኡ ኣብቲ ናይ ጀጋኑ ተገይሩ ዝቝጸር ኣጋር ሰራዊት ክምዝገብ ይደልይዎ እኳ እንተነበሩ ዝረኸቦ ነጥቢ ግን ናብ ፈረሰኛ ኣሃዱ ንኽኣቱ ጥራይ ዝፈቅድ ትሑት ነበረ። እንተኾነ ተሓድሽ ትምህርቱ ድሕሪ ምጅማሩ ኣዝዩ ፈተዎን ጽቡቕ ውፅኢት ከመዝግብ ጀመረን። ቸርችል ነቲ ናይ 18 ዋርሕ ትምህርቱ እንክዝክሮ
ብሰንኪ ናይ ላቲን ስነ ቁፅሪ ወይ ፍሬንች ሕፅረተይ ኣይተሸገርኩን ኩሉ ስለ ዝተረፈ ሕጂ ሓድሽ ነገራት ክንመሃርን ኩልና በማዕረ ክንብገስን ክኢልና ኣለና በለ ታክቲክ ምስራሕ ድፋዕ ቅዲ ኻርታ ወታደራዊ ሕግን ወታደራዊ ድፋዕን ዝርከበዎም ዓይነታት ትምህርቲ እዮም ነይሮም ብተወሳኺ ግብራዊ ልምምድ ጂምናዚየምን ምግላብ ፈረስን እውን ንምሃር ድማ ይውስኽ ኣብ መወዳእታ እቲ ዘመነ ትምህርቲ ኣብ እዋን መመረቕታ ቸርችል ካብ 130 ተምሃሮ መበል 20 ወፀ ቸርችል ወታደራዊ ምንቅስቓሳት ዝፈቱን ደፋርን ነበረ ኣብ ህይወቱ ዓብ ነገር ክበጽሕ ከም ዝኽእል ዝኣምንን ንዝኣመኖ ከርኢ ዝህንጠይን እውን ነበረ ነዚ ህንጥይነቱ ክዕግበሉ ዝኽእል ዕድል ድማ ኣብ ኪናት ነይሩ ቸርችል ንሓፂር ግዜ ካብ 1895 ክሳብ 1899 ኣብ ውትድርና ሰርሐ ኣብ ተመሳሳሊ ግዜ ወሃቢ ጸብጻብ ኮይኑ ናብ ጋዜጣታት ጽሑፋት ይልእኽ ነበረ ብኡ ከይተወሰነ 2 መጽሓፍቲ እውን ጸሓፈ ኣብ 1899 ቸርችል ናብ ዓውደ ፖለቲካ ካእቱ ፈተነ ኣባል ባይቶ ንምዃን ተወዳደረ ግን ኣይቀንዖን ብቕጽበት ኣንፈ ተቐይሩ ናብ ደቡብ ኣፍሪቃ ኣምርሐ ኣብኡ ነቲ ብሪጣንያ ኣንጻር ቦር እተካይዶ ዝነበረት ውግእ ከም ወሃቢ ጸብጻብ ጋዜጠኛ ኮይኑ ኣብ ጋዜጣ ሎንዶን ፖስት ክጽብጽቦ እዩ ነይሩ ስርሑ ቸርችል ኣብ 25 ዓመቱ 18 ጥርሙዝ ዊስክን ብሎሚ ክጽብጸብን ከሎ 150,000 ፓውንድ ክፍሊትን ንናይ 4 ዋርሕ ስራሕ ሒዙ ኣብ ከተማ ኬፕታውን ናይ ደቡብ ኣፍሪቃ ተራእየ ቸርችል ንሓቡብ ጸሓፎ ደብዳቤ ከምዚ ክብል ናይቲ ናይ ሽዑ ሁንጢወኑ የንጸባረቕ ብውልቃዊ ትብዓትን ድፍረትን ክጽዋዕን ዝና ክገብርን ካብ ምድላይ ዝዓቢ ባጊ የብለይን ዕድል ክገብር ደቡብ ኣፍሪቃ ነቲ ዝደልዮ ዝነበረ ዝና ዝኸውን ገዚፍ ዕድል ኣይሰኣነትሉን ናይ ኩናት ጸብጻብ እውን እናመሓላለፈ ቸርችል ምስ ገለ እንዳሃሳስ ዝኸዱ ዝነበሩ ወታደራት ኣብ ባቡር ተጻዕነ ኣድቢዩ ክጽበዮም ጸንሐ ጸላኢ ብሃንደበት ነታ ባቡር ዓጊቱ ከጥቅዕ ጀመረ ሃንደበት መጥቃዕቲ ዝወረዶም ወታደራት ብፍዙዛቶም ቸርችል ብቆራጽነት ደው ብምባል ልክዕ ከም ጀነራል ንብጸቱ ክእዝዝ ጀመረ እቲ ዘንቦም ዝነበረ ጠያይቲ ክዓጀቦ ነቶም ምስኡ ዝነበሩ ወታደራት ካብ ዝነበርዎ ቦታ ኣምሊጦም ነብሶም ከድሕኑ ኣዘዘ ዝበዝሑ ዘረብኡ ሰሚዖም ትእዛዝ ፈጸሙ ቸርችል ግን ኣብ ኢድ ጸላኢ ወዲቑ ተማረኸ ከም እሱር ኩናት ኮይኑ ድማ ናብ ቤት ማእሰርቲ ፕሪቶርያ ተላእከ ቸርችል ነቲ ቤት ማእሰርቲ ኣዝዩ ይጸልኦ እቲ ዝና ክገብረሉ ዝግባእ ዓመታት ብኸፉ ዝሓልፍ ዘሎ እውን መሰሎ ስለዚ ሓደ መዓልቲ ካብ ዝነበሮ ቤት ማእሰርቲ ከምልጥ ወሰነ ካብቲ ቤት ማእሰርቲ ጥራይ ዘይኮነ ካብቲ ጸላእ ዝቆጻጸሮ ልዕሊ 300 ማይላት ቦታ ብኸመይ ኣምሊጡ ናብ ዝደለዮ ክበጽሕ እዩ ብዙሕ ተመራሚሩ ዝመደበሉ ነገር ኣይነበረን ስለዚ ስኺሉ ጸንሐ ክጸንሖ ካብ ቤት ማእሰርቲ ምለጠ ጸላእቱ ንዑ ንመሓዝ ሰፊሕ ዳሳስን ሃድንን ጀመሩ ቸርችል ብህይወቱ ወይ ሬስኡ ክርከብ ከም ዘለዎ ተነገረ ብለይቲ እናተጓዕዘ ካብ ወሓይዝ ጽምኡ እናርወየ ንሓያለይ ርሕቀት ተጓዕዘ ብሰንኪ ድኻም ጉዕዞኡ ምቕጻል ምስ ኣቕበጾ ስኺሉ ንእግረ መንገዱ ኣብ ዝጸንሖ ሓደ ገዛ ኳሕኩሐ ማዕጾ ዝኸፍቶ ሰብ ካብ ወገን ጸላእቱ ዲኸውን ወይ ስፈታዊ ዝፈልጦ ይነበሮን ስለዚ ንዕድሉ ኳሕኩሐ ዕድለኛ ኮይኑ ዝኸፈቶ ሰብ እንግሊዛዊ ኮይኑ ጸንሐ ኣብ ቀላይ እናጣሓለ እንከሎ ከም ዘውጻእካዮ ሰብ ተሰማዓኒ ይብል ቸርችል ኣብ መዘክሩ ብዛዕባ እቲ ኩነታት እቲ ዝኸፈቶ ሰብኣይ ጆን ሃዋርድ ዝበሃል ኣካየዲ ስራሕ ናይ ሓደ ዕደና ነበረ ስለዚ
ንቸርችል ኩነታት ተማሓይሹ ክሳብ ዘፋንዎ ኣብቲ መዐደኒ ጉድጓድ ሓብኦ ኣብቲ እዋንቲ እተን እንኮ ቸርችል ክረኽበን ዝኽእል ዝነበረ ፍጡራት ኣናፁ ነበራ ኣብ ዓዲ እንግሊዝ ሓደ ወዲ መሳፍንቲ እንግሊዛዊ ካብ ቤት ማእሰርቲ ምሊጡ ንጸላእቱ ቦር መስሓቂ ገይርዎም ዝብል ወረ ተላብዐ ብቕልጡፍ ድማ ከም ሓደ ጅግና ተወሲዱ ህቡብነቱ ሰማይ ጠንቆረ ፈለምቲ ዓመታት ኣባይቶ ኣብ ዓዲ እንግሊዝ ብዝበጽሐ ናይ ጅግና ኣቀባብላ ተገብረሉ በቲ ዝረኸቦ ህቡብነት ተሓጊዙ ድማ ኣብ 1900 ኣባል ፓርላማ ንምዃን ተወዳዲሩ ተዓወተ እዚ መፈለምታ ናይቲ 55 ዓመታት ናይ ፖለቲካ ህይወቱ ኾነ ቸርችል ንፖለቲካ ከምዚ ይገልጾ ፖለቲካ ልክዕ ከም ኩናት ኣህንጣይን ሓደገኛን ግን ኣብ ኩናት ሓደ ጊዜ ጥራይኻ ትቕተል ኣብ ፖለቲካ ግን ብዙሕ ጊዜ ደጋጊምካ ቸርችል ንፓርላማ ኣብ ዝተጸንበረሉ ዓመታት ኣባል ዓቃባዊ ሰልፊ ነበረ እንተኾነ ብርኢቶ ካብ ብጸቱ ይፍለ ስለ ዝነበረ ብዙሕ እዋን ምስኣቶም ክጋጮ ተራእየ ብፍላይ ኣብ ነፃ ንግዲ ዝነበሮ ርኢቶ ምስ ሰልፉ ወረሓሓቆ ስለዚ ኣብ 1904 ዓቃባዊ ሰልፊ ኣብ ፓርላማ ንቐረጽ ዝምልከት ሕግታት ምስ ሓለፈ ቸርችል ይኣኽለኒ በለ ንሰልፉ ገዲፉ ድማ ናብቶም አንጻር ሰልፉ ዝነበሩ ሊበራላውያን ተጸንበረ ኣባላት ሰልፉ ነበር ኣመና ተቆጥዑ ግን ዕድሉ ጸቢቑ ፖለቲካዊ ሰልፊ ኣብ ዝቐየረሉ ጊዜ ስልጣን ሒዞም ዝነበሩ ዓቃባውያን ተሳዒሮም ሊበራላውያን ናብ መንበረ ስልጣን መጹ ቸርችል ከም ሓድሽ ሊበራላዊ መጠን ዝተፈላለዩ ማሕበራዊ ለውጥታት ዝሕግዙ እማመታት ደገፈ ብፍላይ ድሕሪ ኩናት ንዝህሉ ሰብኣዊ ሓገዝ ንዜጋታት ተጣበቐ እንተኾነ ጸኒሕና ከም ንሪኦ ድሕሪ 21 ዓመታት እውን እንተኾነ ንሊበራላውያን ጠንጢኑ ናብ ናይ ቀደም ሰልፉ ዓቃባውያን ምምላሱ ይተረፎን እዚ ካብ ሰልፊ ናብ ሰልፊ ናይ ምግልባጥ ባህሪኡ ከም ልኽበጣ ተቖጺሩ ከም ፖለቲከኛ ክእመን ከም ዘይግብኦ ዝኣምኑ ነበሩ ነዚ ኩሉ ሓለፎ እቲ ዳርጋ ካሓልፎ ዘይከኣለ ኣጋጣሚ ግን እቲ ኣብ 1915 ዘጋጠመ ፍጻመ ነበረ Churchill's career as First Lord came to a screeching halt in May 1915 after the failure of both the attempt to force the Dardanelles and the bloody Gallipoli landings. Churchill's plan and his tactical failure sent over 200,000 soldiers to their deaths, and Churchill lost his post when a new coalition government was formed. እዋኑ እዋን ቀዳማይ ኩናት ዓለም ነይሩ ኣብ ምዕራባዊ ድፋዓ ዝነበረ ውግኣት ሰዓርን ተሰዓርን ዘይብሉ ዳርጋ ኣብ ሓደ ዓውደ ውግእ ደው ኢሉ ሓይልታት ልፍንቲ ድማ ኣብ መወዳእታ ዘይብሉ ናይ ድፋዕ ኩናት ተሸኺለን ነበራ ነቲ ኩነታት ቁልጡፍ መዕለቢ ክገብረሉ ዝደለየ ካቢነ ኩናት ብሪጣንያ ኣዝዩ ደፋር ዝኾነ ናይ መጥቃዕቲ ውጥን ሓንፀፀ ቀንዲ ሓንፃፂ ናይቲ ውጥን እቲ ወዲ 40 ዓመት ኣባል ሓይሊ ባሕሪ ብሪጣንያ ዝኾነ ቸርችል ነበረ እቲ ውጥን ክሳብ 100,000 ዝበጽሑ ወተሃደራት ዝሓቁፍ ሓይሊ ናብ ምብራቕ ብምልኣኽ ኣብኡ ሓድሽ ግንባር ፈጢርካ ንከተማ ኢስታንቡል ንምቁፅጻር ዝዓለመ ኮይኑ ብኡ ቢልካ ድማ ካብ ኤሮጳ ናብ ሩስያ ንዘራኽብ መስመር ባሕሪ ንምቑራፁ ዝእምም እዩ እቲ ውጥን ሓይሊ ባሕሪ ብሪጣንያ ካብ መጻግቦ ዳርድኔል መጥቃዕቲ ክፍኑ ሓይሊ ምድሪ ድማ ካብ ወሽመጥ ጋሊፖሊ ከጥቃዕ ተመደበ ሕፅረት ሓበሬታ ዘይብቑዕነት ወተሃደራትን ሕፅረት ወሳንነት ኣብ መንጎ ኣዘዝትን ተደማሚሩ ዓብ ዕንወት ዝኸተለ ፍሽለት ተፈጥረ ፍርቂ ካብተን ንመጥቃዕቲ ዝተላእካ መራኽብ ጣሓላ እቲ ናይ ደም ኩናት ንትሽዓተ ወርሕ ቀጸለ ብጠቕላላ 45,000
ወተሃደራት ልፍንቲ ካሃልቁም ከለዉ ካብ ጸላእቶም ትርካውያን እውን 6,000 ዝኾኑ ሞቱ። ቸርችል ናይዚ ኩሉ ዕንወት ተሓታቲ ኮይኑ ተረኣየ። ስለዚ ከይፈተወ ካብ ዝነበሮ ናይ ፓርላማ መንበርን ካብ ዓለመ ፖለቲካን ክእለ ተገደደ። ቸርችል ነዚ ካብ ፖለቲካ ዝተገለፈሉ ዕድል ናብ ዓውደ ውግእ ንኽምለስ ተጠቕመሉ። እቲ ኣብ ቀዳማይ ኩናት ዓለም ካብ ዝተኻየዱ ዝመረሩ ውግኣት ሓደ ዝኾነን ክሳብ ሎሚ ብብዙሓት ዝዝከረን ውግእ ጋሊፖሊ ቸርችል ዝወጠኖ እዩ ተባሂሉ እቲ ፍሽለት ክሳብ ዕለተ ሞቱ ካሃድኖ ነበረ። እናሓንሳብ ፖለቲካውያን መተሃላለኽቱ ካሕርቕዎም ዝደልዩ ነዳርደኔል ዘክር እናበሉ የባጭውሉ እሞ ንሱ ድማ ብሕርቃን ይተክኽ ነይሩ ይበሃል። ናብተን ዓመታት ፖለቲካዊ ስደት ኢሉ ዝጽውዐን ካብ ፖለቲካ ዝረሓቐለን እዋናት ዘብቅዖ ካልእ ምኽንያት እውን ኣይተሳእነን። ኣብ 1929 ነታ ኣብ ትሕቲ ግዝኣት ብሪጣንያ ትመሓደር ዝነበረት ህንዲ ርእሰ ምሕደራ ነፍቅደላ ዶ ወይስ ኣይፋል ዝብል ክትዕ ተላዕለ። ቸርችል ከም ወዲ መስፍን መጠን ዓብ ደጋፊ እምበረጠራዊ ብሪጣንያ ብምንባሩ ነታ ሓሳብ ኣትሪሩ ተቃወመ። ነታ ኣብ ህንዲ ዘይጎነፃዊ ቃልሲ ብምግባር ዘሸጉሮም ዝነበረ ጋንዲ ይፈትዎ ኣይነበረን። እኳ ደኣ ከም ዓበ ሓደጋ ንእምበረጠራዊ ብሪጣንያ ገይሩ ረኣዮ። ጋንዲ ክፀውም ኢሉ ስለ ዘፈራርሐ ጥራይ ክፍታሕ ኣብሉን። እንተ ደኣ ሞይቱ ካብ ሕማቕ ሰብን ጸላእ እምበረጠራውነትን ኢና ክንገላገል በለ። ዘረብኡ ይኹን ሓሳባቱ ብዘይካ ካብቶም ሕሉፋት የማናውያን ካብ ዝኾነ ካልእ ሓይሊ ተቐባልነት ኣይረኸበን። ክቡራት ተኸታተልቲ እቲ ሰፊሕ ታሪኽ ህይወት ቸርችል እናቆንጨልኩ ከውጋዓኩም ዝጀመርክዎ ወቅዒ ንሎሚ ምውዳእ ኣብኒ ፈቓድኩም እንተኾይኑ ኣብ ዝቕጽል ካልኣይ ክፋል ክንራኸብ ብትሕትና ይሓትት። ሻሎም።